سلامات احنا هبلي او كل كورنا تعلم كوينكم مدبات مرب نيوز اب مكهتا لتركبوا فتوات تخاتلتي امباركس نزي ساعات زي حزنا يوم حدش تحبري حسيسنا لكم مزينا لنا نمكهتا لكم بتحتنا نعدم እቲ ብሕሹኽሹኽ ጥራይ ክውረድ ጸንሐ ዕርቂ ትግራይን ኤርትራን ሕዚ ንመጀመርታ ግዜ ወግዓዊ ብዝኾነ ኣገባብ ካብ ኤርትራ እወት ዓሪቕና ኢና ዝብል እቲ ንልዕሊ 30 ዓመት ዝተዳመናሉ ግዜ ይኣክል ኢልና ሕዚ ተዓሪቕና ኢና ዝብል ካብ ኣስመራ ዝወፀ ቃል ንብዙሓት መዘራረብ ዛዕባ ኮይኑ ይርከብ። እዚ ብዝርዝር ክንሪኦ ኢና። ሰራዊት ኤርትራ ናይ ኢትዮጵያ መከላኸሊ ሰራዊት ክዳን ተኸዲኑ ኣብ ዶባት ከም ዝተረኣየን እዚ ክዳውንቲ ድማ ብ2013 መንግስቲ ኢትዮጵያ ናብ ትግራይ ዓዲሙ ምስእትዎ ዝዓደሎ ከም ዝኾነን ሓደ ኣሜሪካዊ ወታደራዊ ማእኸል ፀብፂ ይበሎ። እዚ እውን ብዝርዝር ክንሪኦ ኢና። እቲ ንብዙሕ ግዜ ክፍክርን ንትግራይን ኤርትራን ድማ ከጥፈክን እየ ዝብልን ዝነበረ ኣብይ ኣሕመድ ሎሚ ግን ብኣንጻሩ ናብ ትግራይ ናይ ኣሸማጉልን ምሕፀንታ ከም ዘቕረበን ምስ ህወሓት ክደራደር ከም ዝደልን ብዓበይቲ ሰብ ሃፍቲ ኢትዮጵያ ኣቢሉ እቲ ኩነታት ከም ማዕራርዮ ይፍትን ምህላውን ይሕበር ኣሎ። እዚ እውን ብዝርዝር ናባኹም ክነብሎ ኢና። ክሪቲካል ትሬትስ ዝተባህለ ማዕከል ዜና ብተደጋጋሚ ይጽብጽቦ ዘሎ መሰረት ኢትዮጵያ ኣብ ሓፂር ግዜ እንተነዊሑ እውን ኣብ ውሽጢ ወርሒ ኣብ ልዕሊ ኤርትራ ኩናት ክትከፍት ምድላዋ ተወዲኣ ሰራዊታ ዋፊራ ከም ዘላን ኣብ መንጎ ኤርትራ ኢትዮጵያን ትግራይን ድማ ኣብ ሓፂር ግዜ ሓያል ኩናት ክውላዕ ከም ዝኽእልን ኣቃሊዑ ይርከብ። ናባኹም ክነብሎ ኢና። ቻይና ሓድሽቲ ሃይፐርሶኒክ ሚሳኤልስ ንኢራን ከም ዝሃበትን ንኣሜሪካ ድማ ዓብይ ስጋት ከም ዝፈጠረን ይዝረብ ኣሎ። እዚ እውን ናባኹም ክነብሎ ኢና። እቲ ብሕሹኽሹኽ ጥራይ ክውረድ ጸንሐ ዕርቂ ትግራይን ኤርትራን ሕዚ ንመጀመርያ ግዜ ወግዓዊ ብዝኾነ ኣገባብ ካብ ኤርትራ እወት ዓሪቕና ኢና ዝብል እቲ ንልዕሊ 30 ዓመት ዝተዳመናሉ ግዜ ይኣክል ኢልና ሕዚ ተዓሪቕና ኢና ዝብል ካብ ኣስመራ ዝወፀ ቃል ንብዙሓት መዘራረብ ዛዕባ ኮይኑ ይርከብ። በዚ መሰረት ድማ እቲ ጽምዶ ዝብል ምንቅስቓስ ሕዚ ወግዓውን ተግባራውን ኮይኑ ኣብ መንጎ ህግደፍን ህወሓትን ኣብ መረዳዳእ ዝተመስረተ ሰላም ፈጢሮም ከም ዘለው ካብ ኣስመራን መቐለን ዝወፁ ዘለዉ ሓበሬታታት የመላኽቱ ኣለዉ። ኣብ ዝሓለፈ ፕሮግራሙ ኣወል ስዒድ ብዘውፅኦ መሰረት ህወሓትን ህግደፍን ተዓሪቖም እዮም እቲ ንዝሓለፈ 30 ዓመት ክዳመይሉን ክታኸሱሉን ዝጸንሑ ሕማቕ ግዜ ኣብቂዑ እዚ ንኽሰምዕ ህዝብና ሃንጠው ኢሉ ተሃንቂኡ ብድሕሪ ምጽንሑ ሕዚ እቲ ግዜ በፂሑ ተዓሪቕና ኢና ዝብል ዜና ከበስረኩም እየ ዝብል ዘቕረበ ኮይኑ እዚ ድማ እቲ ኣብ መንጎ ህግደፍን ህወሓትን ንኣሳተ ዓመት ወይ 2 ዓመት ዝኣክል ናይ ጽምዶ ዝብል ምንቅስቓስ ድሕሪ ምጽናሕ ሕዚ ናብ ወግዓዊ ዝኾነ ካብ ኣስመራ ዝተሰምዐ ናይ ዕርቀ ሰላም ዘረባ ሕዚ እውን ንብዙሓት መዘራረብ ዛዕባ ኮይኑ ይርከብ። ከምኡ ድማ እቲ ኣብ 4 ኪሎ ዘሎ ምምሕዳር ናይ ኢትዮጵያ ዓብይ ስጋት ፈጢሩሉ ከም ዘሎን እቲ ናይ ሰሜን ከባቢታት ናይ ኢትዮጵያን ናይ ኤርትራን ድማ ሓበራዊ ጥምረትን ተፈጢሩ ሕዚ እውን ናይ 4 ኪሎ ምምሕዳር ስጋት ክኸውን ከም ዝኽእል እናተገለጸ ይርከብ። እቲ ንብዙሕ ግዜ ክፍክርን ንትግራይን ኤርትራን ድማ ከጥፈክን እየ ዝብልን ዝነበረ ኣብይ ኣሕመድ ሎሚ ግን ብኣንጻሩ ናብ ትግራይ ናብ ኣሸማግሉን ምሕፀንታ ከም ዘቕረበን ምስ ህወሓት ክደራደር ከም ዝደልን ብዓበይቲ ሰብ ሃፍቲ ኢትዮጵያ ኣቢሉ ድማ እቲ ኩነታት ከም ማዕራርዮ ይፍትን ምህላውን ይሕበር ኣሎ። በዚ መሰረት ድማ ምዕራብ ትግራይ ኣብ ሓፂር ግዜ ናብ ትግራይ ንክምልሰልኩም እንተኾይና ንስኻትኩም ድማ ምስ ምክልኻል ሃገር ኮይንኩም ንፋኖን ሻዕብያን ኣብ መውቃዕ ክትሕግዙን ኣለኩም ክብል ከም ዝገለጸሎምን ብወገን ህወሓት ግን ተቐባልነት ከም ዘይረኸበን ዝበፅሐና ዘሎ ሓበሬታ የመላኽት። እዚ ከምዚ ኢሉ እናሃለወ ግን ኣብይ ኣሕመድ ብመጠኑ ብዙሕ ዝኾነ ዘመናዊ መሳርሕታትን ድሮናትን ብሓድሽ መልክዕ ካብ ቱርክ እናኣተወ ይርከብ። ኣብ ዝሓለፈ ሰሙን ድማ ፕሬዚደንት ቱርኪ ረሲፕ ጣይብ ኤርዶጋን ናብ ዕላዊ ዕዶት ስራሕ ናብ ኢትዮጵያ ኣትዩ ከም ዝነበረ ዝዝከር እዩ። መንግስቲ ኢትዮጵያ ኣብዚ ሕዚ ሰዓት ብዙሓት ዘመናውያን ድሮናት ብበዝሒ ካብ ቱርኪ እቱ ከም ዘሎን ካልኦት መሳርሕታት ድማ ካብ ኣዘርባጃን ከእቱ ይሸባሸብ ከም ዘሎን ዝወፁ ዘለዉ ሓበሬታታት የመላኽቱ። ኣብዚ ሰዓት እዚ ድማ ኣብይ ኣሕመድ ሽምግልና ኣብ ዝሓተሉ ዘሎ ግዜ ብወገን ኤርትራ ድማ ሻዕብያን ወያነን ተሸማጊልና ኢና እንኳዕ ደስ በለኩም ዝብል ዜናታት ብምውፅኦም መዘራረብ ዛዕባ ኮይኑ ይርከብ።
ክሪቲካል ትሬትስ ዝተባህለ ማዕከን ዜና በተደጋጋሚ ጽብጽዋ ብዘሎ መሰረት ኢትዮጵያ ኣብ ሓፂር ግዜ እንተነዊሕ እውን ኣብ ውሽጢ ወርሒ ኣብ ልዕሊ ኤርትራ ኩናት ክትከፍት ምድላዋታ ወዲኣ ሰራዊት ኣዋፊራ ከም ዘላን ኣብ መንጎ ኤርትራን ኢትዮጵያን ትግራይን ድማ ኣብ ሓፂር ግዜ ኩናት ክውላዕ ከም ዝኽእልን ኣቃሊዑ ይርከብ። ክቡራት ተኸታተልቲ በተደጋጋሚ ክንሕብሮም ምጽናሕና ይዝከር እዩ። እዚ ነገር እዚ ናይ ኢትዮጵያ መከላኸሊ ሰራዊት ናብ ብዙሓት ከባቢታት ናይ ኤርትራ መዳውቲ ዘለዉ ከባቢታትን ናይ ትግራይ ናይ ወሰን ከባቢታትን ሙሉእ ብሙሉእ ሰራዊቱን ከበድቲ ብረታቱን ዓበይቲ መሳርሕታቱን ኣፀጊዑ ከም ዝርከብ ካብ ንፅብፅብ ነዊሕ ጌርና እንተኾነ ግን እዚ ፀብፃብ እዚ ሕዚ እውን ከም ቀሊል ክረአ ከም ዘይግብኦን እቶም ኢንተርናሽናል ናይ ፀብፃብ መደብራት ዝበሃሉ ከም በዓል ክሪቲካል ትሬትስና ካልኦት ዝተፈላለዩ ናይ ኣሜሪካ ወታደራዊ ፀብፃባት ዘመላኽትዎ ዘለው እዚ ነገር እዚ ሕዚ እውን ሓቂ ኮይኑ እቲ ናይ ኢትዮጵያ መምሕዳር ኣብ ልዕሊ ትግራይን ኤርትራን ክኸፍቱ ሓሲቡ ዘሎ ኮይናት ኣብ ቀረባ ግዜ ክጅመር ከም ዝኽእልን እቲ ጻሕታራይ ዝኾነ ተግባራቱ ድማ ሕዚ እውን ከም ዘይተቆጠበን ኣብ ልዕሊ ኤርትራን ትግራይን ክፍጽሙ ሓሲቡ ዘሎ ወራር ድማ ኣብ ኣፈን ዕርበቱን ከም ዝርከብን እዚ ነገር እዚ ብቐሊሉ ክፍታሕታ ዘይክኢሉ ድማ ከም ዝፍለጥ ኤርትራ እውን ዓብይ ዝበሃል መጠንቀቕታ ኣውፅያን ይረኣያ። እዚ ነገር እዚ ብኣግኡ ክፍታሕ እንተ ዘይክኢሉ ኣብ ቀርኒ ኣፍሪካ ዓብይ ትርምስ ክፈጥር ከም ዝኽእልን ኢትዮጵያ እቲ ናይ ምስፍሕፋሕ ወይ ከዓ እቲ ናይ ኤክስፓንሽኒዝም ዝበሃል ባህርያታ እንተ ዘይቋሪፃ ድማ ኣብ ቀርኒ ኣፍሪካ ጥራይ ዘይኮነ ኣብ ከባቢ ምብራቕ ኣፍሪካን ኣብ ማእኸላይ ምብራቕን ዘሎ ተሓዊስዎ ድማ ዓብይ ትርምስን ከቢድ ዘይነጽፍ ኩናትን ከጋጥም ከም ዝኽእል ኣጠንቂቓን ይረኣያ። ሕዚ ድማ እቲ ክሪቲካል ትሬትስ ነዚ ዝኸራጉድ ዝኽእል ሓበሬታ ያውፅኡ ዘሎ እቲ ኢትዮጵያ ትዳልወሉ ዘላ ናይ ወራር ፕሮግራም ንዑ ንምጥንኻር ሕዚ እውን ሰራዊታ ብሙሉእ መሳርሕን ሙሉእ ሎጂስቲክስን ብምሓዝ ናብ ከባቢታት ናይ ዶብ ኤርትራን ናይ ወሰናወሰን ትግራይን ሙሉእ ብሙሉእ ኣዋፊራን እቲ ናይ ጀምር ዝብል ግዜ ትጽበ ከም ዘላን እዩ ዝሕበር ዘሎ። ክቡራት ተኸታተልቲ ናብቲ ናይ መጨረሻ ሓበሬታና ክሓልፈኩም ከለኹ ከዓ ቻይና ሓደሽቲ ሃይፐርሶኒክ ሚሳኤልስ ንኢራን ከም ዝሃበትን ንኣሜሪካ ድማ ዓብይ ስጋት ከም ዝፈጠረን እዩ ዝሕበር ዘሎ። ከም ዝፍለጥ ኣብ ልዕሊ ኢራን ኣሜሪካን እስራኤልን ካልኦት መሓዙታትን ዝተዋደደ መጥቃዕቲ እናተፈጸመ ዝርከብ ኢራን ኣብዚ ሰዓት እዚ ብጣዕሚ ብዙሕ ዝበሃል ኪሳራታት እናወረዳ እዩ ዝርከብ። ልዕሊ 100 ዝኾኑ ፖለቲካውን ወታደራውን ሓለፍቲ ተቐቲሎም ይርከቡ። ብምቕፃል እውን ልዕሊ 11 ዝኾና መራኸቢ ኩናት ናይ ኢራን ብናይ ኣሜሪካ ሚሳኤላት ዓንየን ይርከባ። ነዚ ናይ ኣሜሪካ ናይ ውግእ ወይ ከዓ ናይ ሳብማሪን ዝበሃላ ናይ ከም አብርሃም ሊንከን ዝበሃላ ናይ ኣሜሪካ ናይ ውግእ መራኸብ ድማ ንዓኣተን ከተጥሕለሉ ትኽእል ሃይፐርሶኒክ ሚሳኤልስ ቻይና ውህብቶ ንኢራን ሂባታ ከም ዘላን እዚ ዓብይ መደንገፅን ዝኾነ ሃይፐርሶኒክ ሚሳኤልስ ድማ ንኣሜሪካ ዓብይ ስጋት ፈጢሩ ከም ዘሎን እተን ከም በዓል አብርሃም ሊንከን ዝተባሃላ ዓበይቲ ናይ መራኸብ ኩናት ድማ ነዚ ክፃወራ ይኽእላ ድን ኣይኽእላን ዝብል ንዓለም ኣብ ሕቶ ምልክት ዘእተወ ኮይኑ ይርከብ። እታ ምስ ልዕሊ 11 ዓበይቲ ምዕቡላትን ሃገራት በይና ሓንቲ ርእስኻ ብምዃን ዓበይቲ ምጥቃዕትታት ኣብ ልዕሊ ሃገራት እስራኤል ኣሜሪካን ዓረብ ሃገራትን እትፍፅም ዘላ ኢራን ድማ ነዚ ነገር እዚ ንነዊሕ እዋን ዘገልግል ኩናት ተዘጋጅየ ከም ዘለኹ ፍለጡለይ እናበለት ትርከብ። ኣብዚ ሰዓት እዚ ምስ ኣሜሪካ ምንም ዓይነት ድርድር ክህልወና ይኽእልን እኳ ደኣስ ንነዊሕ ግዜ ክቕፅል ዝኽእል ኩናት ተዳልየ ኣለኹ ሕዚ እውን እቲ ኩናት ክቕፅል እዩ ዝብል መግለፂ ኣውፅያ ኣላ። ክቡራት ተኸታተልቲ ከም ዝፍለጥ ኣብ ዝሓለፈ ዓብይ መራሒ ኣያቶላህ ዓሊ ካሜኒ ብናይ እስራኤልን ኣሜሪካን ደብዳብ ከም ዝተቐትሉ እዩ ዝዝከር። ነዚ ዋና ምክንያት ድማ እቶም ናይ ቴህራን ዝበሃሉ ናይ ሴኩሪቲ ካሜራ ወይ ከዓ ናይ ድሕንነት ካሜራታት ንብዙሕ ግዜ ተጠሊፎም ኣብ ልዕሊ ኣብ ትሕቲ ሞሳድ ድሕሪ ምፅንሖም እዩ እዚ ኩነታት እዚ ክፍጠር ክኢሉ ንኣያቶላህ ዓሊ ካሜኒ ጥራይ ዘይኮነ ብዙሓት ሓለፍቲ ናይ ኢራን ድማ ከም ዝተቐትሉ እዩ ዝሕበር። ነዚ ብምቕፃል እውን ትማሊ ኣብ ከባቢታት ማያዊ ኣካላት ስሪላንካ ሓንቲ ዓባይ መርከብ ውግእ ናይ ኢራን ብሓይልታት ኣሜሪካ ቴርፔዶ ዝበሃል ሓይሊ ከም ዝተወቅዐትን ከም ዝጠሓለትን እዩ ዝነገር። ኣብታ መርከብ ዝነበሩ ልዕሊ 100 ዝኾኑ ሰባት ድማ ክሳብ ሕዚ ድሃዮም ከም ዘይሎን ሞይቶም ክኾኑ ከም ዝኽእሉን እዩ እናተነገረ ዝርከብ። ክቡራት ተኸታተልቲ ነዚ ስዕቡ እዩ ድማ ሕዚ ቻይና ሃይፐርሶኒክ ሚሳኤልስ ናብ ኢራን ጓዓዒዛ ዘላ። እዞም ሃይፐርሶኒክ ሚሳኤላት እዚኣቶም ድማ ኣብ ዝሓፀረ ግዜ ነዊሕ ርሕቀት ክጓዓዙ ዝኽእሉን ንኽትከላኸሎም እውን ብጣዕሚ መሸገርቲ ዝኾኑን ሃይፐርሶኒክ ሚሳኤልስ እዮም። ንኣሜሪካ እውን ዓብይ ዕዮ ገዛ ክኸውን ከም ዝኽእልን ነተን ኣቕሪባተን ዘላ መራኸብ ኩናት ኣብ ከባቢታት ማያዊ ኣካል ናይ ኢራንን ማእኸላይ ምብራቕን ዘለዋ መራኸባታ ድማ ዓብይ ስጋት ፈጢረን ከም ዘለዋ እዩ ዝነገር ዘሎ። ክቡራት ተኸታተልቲ እሞኣንን ሎማዓንቲ ነበረን ምድላው ኣብዚ ዛዚም ኣለኹ ዘሎ ሓደሽቲ ሓበሬታታት ድማ ናባኹም ከብፅሕ ንህዝብና ክበፅሕ ግን ሼር ምግባር ከይትርስዑ። ሰላም።